ደጀን፣ ያይ ትውዓያ እታ ሳማ ሓወይ። 10 ግዜ፣ እዚ ፖሊስ ዝበለና ከላይ ሰሚዕካ ኢኻ። ዳኒ፣ ሰሚዕናዮ፣ እሞ እንታይ ኢና እሞ ክንገብር? ኣነ ይትኣምን ኢኻ፣ ኩሉ ስርቂ ገዲፈ ገለ ከሻቕልሲ ማራ ሃረርታን ጽምእን ኣለኒ። ኦ፣ ሳማ ሓወይ፣ በዚ ኸረን ባጽዕ ተሰነይ ኸይና ደይነሻቕል። ዶክተር፣ ዓቢ ጸገም ኣጋጢምና ኣሎ። እንታይ ተረኽበ? ሓወቦይ ካብ ዓዲ ናይ ኣእምሮ ጸገም ገይሩ መጺና በቃ። ዘይበጻሕናዮ ቦታ፣ ዘይበጻሕናዮ ደብሪ፣ ዘይበጻሕናዮ ማይ ጨሎት የለን። መወዳእትኡ ናባኻ መጺና። ሕራይ ቁሩብ መበገሲኡ ኸ እንታይ ትብል? ተገጢምካ ኣለኻ ዲኻ እዚ ሰብኣይ? ኣታ እቲ ብቐዳማይ ዘጀንበልናዮ ሰብኣይ እኮ እዩ። እቲ ገንዘብ ከ ተጻሒፉ ዘሎ ዶ ትርኢ ኣለኻ? 50 ሽሕ። እውይ፣ ኣነ 60። እዋ፣ 50 ሽሕ። እውይ፣ ኣነ ሞ ነፍቲ ሚና በለኒ። ሕጂ እንታይ ክትገብራ ኢኽን መሲልክን ደዊልክን እቲ ቦታ ክንሕብረክን ኢና። ካብኡ ነቲ ሰብኣይ እሱ ትህቦ። ሰልዲ ሒዝክኖ ትመጻ። ኣብዚ ግዜ እዚስ መንእሰይ፣ ዓበይቲ፣ ሕፃናት፣ ሽማግለ ወዲቑ ዝረኸብዎ ገንዘብ ናብ መደበር ፖሊሳት እንዳረከቡስ፣ እስኻትኩም ድማ ካብ ጁባ እንዳመትኩም፣ ካብ ገዛ እንዳመትኩም፣ ካብ ትካላት እንዳመትኩም። ስቕ በሉ ኣቦ፣ ኣይፈለጥኩሞን ዘለኹም፣ ኣይፈለጥኩሞን። ኣነ ብሰንኪ እዚ ሰብ እዚ ኣብ ክንደይ ሽግር እየ ኣትየ ዘለኹ። ዋ፣ ኣነ ኸ? ኮምፓስ ናይ ህይወተይ እዚ ተማሳቢሉ ብሰንኪ።